ክርያላይሶን ኣብ ሰሙነ ሕማማት መዓልቲ ዘሶኒ ጎይታና መድሓኒትና ኢየሱስ ክርስቶስ ካብ ቢታንያ ናብ ኢየሩሳሌም እናተመልሰ እንከሎ ዝፈፀሞም ዓበይቲ ነገራት ብስዕብ መልክዕ ይቐርብ። ቀዳማይ መርገም በለስ ጎይታና ኢየሱስ ክርስቶስ ናብ ኢየሩሳሌም ክምለስ ከሎ ጠመየ። ኣብ መንገዲ ድማ ቆፅሊ ዘለዋ በለስ ረኣየ። ፍረ እንተረኸበላ ኢሉ ናብኣ ቀረበ። ግናኸ ቆፅሊ ጥራይ እምበር ፍረ ኣይረኸበላን። ሽዑ ጎይታ ካብ ሕጂ ንዘለኣለም ፍረ ይውፃእኺ ኢሉ ረገማ። እታ በለስ ድማ ብእኡ ነቐፀት። ትርጉሙ እዛ በለስ ንእስራኤላውያን ወይ ፍረ ንዘይብሎም ሰባት ትምሰል። እቲ ቆፅሊ ናይ ግዳም ሃይማኖታዊ ስርዓት ወይ ሕጊ ክኸውን ከሎ እቲ ፍረ ግና ግብሪ ወይ ፍቕሪ እዩ። ፍረ ዘይብሉ ሃይማኖት ክንደይ ከንቱ ምዃኑ ዘርኢ እዩ። ካልኣይ ምፅራይ ቤተ መቕደስ እዩ። ጎይታ ናብ ኢየሩሳሌም ምስ ኣተወ ናብ ቤተ መቕደስ ኣተወ። ኣብኡ ድማ ክሸጡን ክልውጡን ንዝፀንሑ ሰባት ኩሎም ሰጎጎም። ቤተይ ቤተ ጸሎት ትበሃል፣ ንስኻትኩም ግና በዓቲ ጓሓሉ ገበርኩምዋ ብምባል ሰደቓታቶምን ከፍ መበሊኦምን ገልበጠ። ትርጉሙ እዚ ተግባር እዚ እግዚኣብሔር ንቅድስና ቤቱ ዘለዎ ቀንኢ ዘርኢ እዩ። ሳልሳይ ምሕዋይ ሕሙማት ኣብቲ ቤተ መቅደስ እንከሎ ዕውራትን ሓንካሳትን ናብኡ መፁ፣ ንሱ ድማ ፈወሶም። እዚ ድማ እቲ ቤተ መቅደስ ናይ ንግድን ረብሓን ቦታ ዘይኮነስ ናይ ምሕረትን ፈውስን ቦታ ክኸውን ከም ዝግባእ ዘርኢ እዩ። ራብዓይ ጸሎት ዘሶኒ ኣብ ኣብያተ ክርስቲያናት ኣብ ስርዓተ ኦርቶዶክስ ተዋህዶ ቤተ ክርስቲያን ሶኒ ሰሙነ ሕማማት መጀመርታ ናይቲ ጸሊም ክዳን ዝልበሰሉን ሕማማት ብዝያዳ ዝዝከረሉን እዋን እዩ። ናይዚ መዓልቲ እዚ ትምህርቲ ብዓብዩ ንብረት ዓለም ሓላፊ ምዃኑን ብግብሪ ፍረ ምርኣይን ከም ዘድልይን ዘተኮረ እዩ። ሕፅር ብዝበለ መልእኽቱ በለስ ፍረ ግብርን ዘይብሎም ትምስል፣ ምፅራይ መቕደስ ድማ ቅድስና ቤተ ክርስቲያን የምህር፣ ፈውሲ ምሕረት ጎይታ ዝገልጽ እዩ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።